سلام تخطاتلت نايز channel كما يتخونو تبوك تكونو ناي ووتر تمنيتيو لومي إلات إسران أربعتن ورح حمشت ويحا إسران إلات معالتنا تسنت هاقرير ترايمو دقيمة دقاقيمة انقوا نابزي إلات أبقعكم انقوا ناب معالتنا تسنت أبقعنا نابلكو نزم دبك جمهوري دلي برقت زمعالت زعب معالتيو أبقى الفيديو ناتي بزعباز زملكات بزع فيديو كقبرية إذا حجقن أب عالم ناس كايز له معالتنا تسنتهم نزي كوني انتاي كاير له كنركن فتنينا بزع نقرات دما يزفتسم زلو بدرجة عالم كنرخلنا بزيك على عالم أبي أوروبا تنك عفق زينا بس إحنا زلنا أبزع فيديو زيادة ما بخل من قد كرينا فمسا سالي أمريكا مسكلت حيالات هقرات كتقات متفتنا الله مس راشا قديمة مسمولو نيتونا تان تدقايفان راشا خسعر زي كالت حجي دما مس تشاينا حدش قنبار تقبر تحاسب لها مجمريا كن بنا يوكرين كنجمرينا لايك قبر سبورت قبر مسايد صنعو بزو حق داست عستوكن رينا. Let's start what we're talking about here. Zelensky facing defeat. There are ample signs, and that is why I asked this question tonight. قدامي تحت ناتا زيلينسكي سعرت يقاط مولودي ودكات يقاط مولودي تبلالا. Good question. كن رينا يوكرين بمنتهي درجة انتهي زقات مزلو كن رينا. Let's go. Is the Ukrainian president facing defeat? Let me tell you what's happening on the ground. So one, Russian forces are advancing on several fronts. The region of Kharkiv is the latest flashpoint. Russia began its incursion into Kharkiv on Friday, and between then and now, Russia claims to have captured at least 12 settlements. That's 12 in 6 days. هذا مجمريا أبتي زحلفة جنبارات ناي مبراغ ناي يوكرين بزح مدقعتي بمقبار راشا ني يوكرين بزح دفع فيها نوشتي تياتا خمزلان عبيت جنبارات كم استقوطات صارتن زقلت بزح بريتانيرو حجد ما تعودوا كيناتتي نكساب كالا أسوار ديو حقس دي زموت أم يوكرين أبت عردتات التنوح كسون حمد من يروم هندبت جنب راشا استراتيجي بمغيار بسميراو مبراغ نايتي يوكرين دما حدش جنبار كفيتا بزح عدتات كتقوا عصر جميرا لا إذا جنبار زي مستي واحدنا يسراوي تقاتي موازو ليوكرين مستي قبو أسوار زي زور زي رخبو زلو صارنا فرتون أخول زي بلوم إذا حدش جنبار نتسراويت نتبوتون كحز تشجروا زنبري حدش جنبار كخفت غلو مجمريا تراويت كابتي زلو جنبارات كوتس كجداديو بزون كلاخل سلا زلو كلاي دما بخلتيو جنبار سفع زغونه مدقعتي دمتيو تراويت أبيد ناي براشا كود كم زغلي زنقر زلو سلازي أمريكا يكون أوروبا هندبتاو مجشاتاتنا يوكرين يقبر له زدما ناي عقل صبات مقص قاساتيو السترة هذه يكون أمريكا أبزك 4 معلتات أوشتي راشا يوكرين بتزلو ماسوار بتيبا ممزلو أسوار ولا ونوشت راشا نكهرمو كم كف قدولهم كم زغلو إندايركت لو نفكيدهم لهم كم زلو زغلتيو بو منتر دما بزح بوتاتات كتقع جميرة مالو نزب بمرأي دما راشا تاكتيكال ميسايلس ويكا تاكتيكال نيوكلار أسوار براكتس كتقبر جميرة لك كتدالي جميرة لا بتدوب سلازي إذن أقرازي تددفيو نيكولا رواز وارجنتي استراتيجيك زبالتي كتماتات كدم سزغل بزح سب كاس زغل قوم كله إذا تاكتيكال زبال كان حجة تفتين زي فلاتيو كم زلوا بزحات أقرات اللوم جن أو بعودو كينات تفتيني فلتني سلازي نوعو تدالو لا سنهيلنا بزعبو كرينا زعب عودو كينات جن الرهج. Russia, in fact, is carrying out what's being called one of the most significant ground attacks since the beginning of the war. Fighting is raging in a town called Vovchansk. This is where it is on the map, some 5 kilometers from the Russian border. Ukraine says Russian infantry groups have already entered the town of Vovchansk. Moscow claims its troops have also recently taken control of 2 more villages in Kharkiv. Russian troops have also taken at least 1 settlement in southern Zaporizhia. أبز حجة كنريو خلنا ولا تي حدا تخصص يروم زلو عدتات ويجلت رايدي كونه بعبيوتي أقداس استراتيجي زلو تي خاركيف زبهال كالايز عبية كتماد خاركيف نا يوكرين مالتيو نسوق خون كله نوعو تسراويت كينو خاركيف كم زعردنا يوكرين كناخد قبرمو بافر زون مقبار يزبهال زلو تحكي يا مخنيات قد مسجزينا هنفلتو بحفشة جن نزي كجبروا خلوا بزحت تنتناي معربة وعالم نجزيو نتي بوتات نمتفا أمو بافر زون مفتار يبلوني رمجن راشا بزح سراويت موبيلايز جبر لابت بوتاتي الزخا مستناي نيتو زجبروا زلوا متتتاو حنت فيديو اللاب كالك زي كم سألكم قاعد أمجد تدالقون نعقربان بر أبعد إنجليز تجبر انترفيو نيرو أمباسادر ناي راشا أبعد إنجليز نحدا وتهدراو كي لنا إنجليزاو كزارارو بخلوسي انتايلو نيلو يتزارب نفلتنا سراويتنا عند إنجليز بتوشتي يوكرين أتيهم زلوا نتتبوهم زلهم أزوار سراويتنا يوكرين كتكسر كم زي كل سلتفلتو
سراويتنا يوكي متيو أبي تكوس كم زلون يواجهنا كم زلون فلتنا يلو زي راشا نتكوينات اسكليت تجبر تخلني رانا بكالب معناته أمريكا يكون أوروباين هجرات إيدوم يتيوم كم زلون بتكوينات إيدوم يتيوم كلهم كعوتو خمسة كالون سلزي بوجعي بانديرانا عينيتو حس كم تاو تراي تليفون كم زلو يوزنا تعذر سلزي زكونات زي قلم مفتحي قلم على بنت زي ترخيبو نبكال نجر كتيب زخل مخانو كل سب كستو على جبا معناته معرباو ميديا يشوفونه يزلو تحققن التكوينات ممليسي دسفع في زلو نزيا نجر زيا زري زلو أما أبز حلفة تشاينا راشان عميق ركب جيروم نخلتها معاتات بزح ديلس كم زجبريز نجر زلو تشاينا جن كوتا بجي سنتاي سبون توسيدالا سنهلنا كرينا مجمرة نزال. It's called Robotine. It happens to be one of the settlements that Kiev retook in its counteroffensive last year. So what's next? Russia's state news agency RIA says that Russian forces are preparing to take a village called Lipsy. That's about 30 kilometers north of Kharkiv. One Russian official said Russian troops are already on the outskirts of Lipsy. On top of that, Russian troops are also bombing towns and villages. There have been Russian airstrikes on Ukraine's Mykolaiv and Kherson. In fact, 17 people have been injured. There have been an air attack on multiple positions in all directions. Our troops are constantly войска по всем направлениям. Our troops are constantly, every day, improving their positions in all directions. I repeat, they're carrying out all the tasks set by the Ministry of Defense and the General Staff. تريود لهم تحدش منيستر مكلخال كوين زلو يوزي مكيارات نايتي عبيت حلفتنا كوينات غير بوتين سراويتنا راشا دما ببوتو ببجنباراتو زدلي مكلخالن زدلي متقعتني يقبر كم زلو يزارب تاني Выполняют все задачи, поставленные Министерством обороны. Now, the ban, experts say Russians will up the ante over the next 3 months. And guess what? They are not wrong. Have a look at what the Russian President Vladimir Putin is saying. In that public meeting with Russia's new defense minister, Andrei Belousov, Putin said that victory could be hasted by the use of more powerful and advanced weapons. تعرفوا مرة بوتين بعود بذات سلام كودا كم زي كل زي كوينات مزازمي ويكا مدام نمتاز جبري يمثل سترايقنا يكونن إذا كوينات زي أتي أوروبا وحبرات يكون أمريكا بفلاي أمريكا استراتيجيناتا أبز حجي كسب ورحي 10 تغلطة وي 10 حدا قسنا بلو قوصلو سلامتاي بايدن تتعويتو تكوينات مريس كنا وحيو ترامب تتعويتو كودا سلازغل أمريكا بزوان زي كم تزدل تكوينات بزو حاجات كتجبرها تدلني زلا لازم تايو بوتين دما نز تتكي من تكونات تزدل سقمتي نابيو أولاد يمن قمصو ويستاي كون زدل نتمتكعتي كتصعصع له مخنياتو نامريكا مخصبنا تاي توج نوي حمتها تقوتيلو سلامتاي تن كامباينتاتنا أصوار ناشطة سلزة غدا من سعيرو من تسعيرو من ميتو من قصيلة يقد سمني أصوارن كشيء خلالو أبو قد ما كتكمل كلهم نراشاقن قطبات زقدسا حجر زقدسا سلزغونت أبو قد ما مخصب سلزي بالله التكوينات انتس بسعرات انتس بقالي قوين مودة تخبر له لذلك كلته زعرر استراتيجينا نرزلنا هذا وين راشاون زي حجي أندري بيلاسوف منيستر مكتحال جراتو زلا إيكونوميستي وبخاله زرار بعد نتي منيستر مكتحال لتأسواراتن قال مالا ناتا نابوي أكلنا يتقط طبعا خد كيرو استراتيجي غير حمزلان إذا أمريكا تزلا دما نتي جراتات أمريكا سلواناتون موداقن وطبعا راشا كم زي ودرنا مقبارن عبد راس صواتي جدما نبتدي ديفنس امتي ولو ابون ابي سرح كسر كم زغلي زنقر لزلو. Now what does that mean for Zelensky, who is already struggling to arm his troops? Is Zelensky facing defeat? And here's sign number 2, by the way. Ukrainian troops have been forced to withdraw from several villages in Kharkiv. They have pulled back after coming under heavy fire. A spokesperson for the Ukrainian military said the troops had to be pulled back from the settlements of Lukyansky and Vovchansk in order to quote-unquote preserve the lives of our servicemen and avoid losses. سراويتنا يوكرين دما بنصار بتسوم زغلصو زلو كاب بزعبتات يزلوهم زلو اب بوتا نعرضون نكلاخلون of course اندهريت متقعتن ريو زلنا مس زلوم صقمات كل جينا زي حدش جنبار كي تخفتو خلو ناي سراويت وحدا قاطيموم برتع زخونه قفان بزح قفاي زبلكم زلو اب يوكرين برتع زخونه قفاي زلو بزح فيديوهات اب اكس وس زلو اكاب غدناتات قليوم كاب اب قدما انستو من دقو من حدا كاب بابليك بقى وغي زلو سلازي اتكوينات بتاع شجر كم زغونن اتكتما دما نو وندر قبل الاير تراز تقاملو زنبرو بروباغندا لومي تمليسكا قطريو خلا زغرمي
ሎሚ ኣብ ዩክሬን ነቲ ንኤርትራ ኣብ ዓውደ ኩናት ከላ ዝላገፅሉ ዝነበሩን መካሰሲ ዝጥቀምዎ ዘሎ ንዩክሬን እንታይ ይብሉ ኣለዎ እስከ ትክክለኛ ውሳነ ወሲና እዚ እቲ ዝድለ ውሳነ እናበሉ ምዕራባውያን ሃገራት ምዕራባዊ ሚድያ ከጣቅዓሎም ይውዕል ኣሎ ኣብ ካልኦት ሃገራት ነፍሰን ክከላኸላ ሃገረን ንኸጥዕና ዝወስድዎ ስጉምቲ ግን ናይ ሰይጣውንቲ እዚኣቶም ናይ ዲክታተራት ጨቋንቲ እናበሉ ከም ድሌቶም ይላገፁ ነይሮም ስለዚ ኣገይ እዚ ነገራት እዚ ኣብ ነፍሶም ምስ ወረዶ ኢና ንሪኦ ዘለና ተሓኪ ንዘበናት ግን ኣሽከዓላል ክፃወቱ ንሪኦም ነርና Ukraine has also had to evacuate some 8,000 people from Kharkiv last week. You see, there is no guarantee that Russia will not open more fronts. Does Ukraine have what it takes to defend itself is the question. There is shortage of troops and Ukraine has burned through its cache of weapons. Troops' morale is down. The counterattacks are failing. Ukraine has not been able to inflict much damage. So Ukraine ነፍሳ ክትከላኸላይ ትኽእል ድያ ንትብል ሕቶታ ኢላታ ዝነበረት ዋሕዲ ናይ ሰራዊት ኣለዎም ሰራዊት ሞራሉ ዝተሃሰየ እዩ ዝኣክል ኣፅዋር የብሉን እዚ ከዓ ንሳ ትብሎ ደየላ ዘይኮነስ ብተደጋጋሚ ምዕራባዊ ሚድያ ኣሜሪካን ኤውሮፓን እውን ዝዛረብዎ ዘለዎ እዩ ስለዚ እኹል ኣፅዋር የብላን ሓድሽ ኣፅዋር ንክትዕጥቕ ድማ ግዜ ክወስድ ዘላ እዩ ኣብዚ ቀረባ ጀሚሩ ዘሎ ነዊሕ ግዜ ክወስድ እዩ ኣፅዋር ከምቲ ዝድለ ብኣፎም ይነግርዎም ብተግባር ግን ዘለንስኪ ለንቀነ ዳርጋ እናበኸየ ተዛሪቡ ነይሩ ክንብል ንኽእል ንሱ ድማ ብኣፍኩም ትብልዎ ክንበኩም ኢና ትብሉ ዓመት ሙሉእ ግና ይትሰድዎን ኢኹም ምስ ተዳኸምና ምስ ተጨፍጨፍናን ኢኹም ትሰድዎ ዘለኹም እዚ ከዓ ኣብቲ ዓውደ ኩናት ዘድሊ ውፅኢት ኣየምፅን እዩ ዘሎ ስለዚ እንታይ እቲ ስትራቴጂ ናትኩም ክንዕወት ዲኹም ትደልዩና ዘለኹም ናይ ምዕራባዊ ዓለም ስትራቴጂ ብፍፁም ኣይነፀረልናን ኣሎ ኢሉ ንሶም ዝደልይዎ ዘሎ ራሻ ክትሰዓር ኣይደልዩን እዮም ዩክሬን ክትሰዓርካ ኣይደልዩን እዮም እንታይ ማለት እዩ እዚ እናበለ ዳርጋ ሓውሲ ብጣዕሚ እናማረረ ኣብ ሚድያ ተዛሪቡ ነይሩ ስለዚ እዞም ምዕራባውያን ሃገራት እንታይ ምዃኑ ዕላማ ናቶም ብኣፎም ክሳብ መወዳእታ ክሕግዝዎም ምዃኖም እዮም ዝነግሩ ዘለዉ ብተግባር ግን ነቲ ሰራዊት ነቲ ህዝቢ ዩክሬን ነቲ ሃገር ዩክሬን ንምዕናዊት ስትራቴጂ ዝመስል እሳ ድማ ብትክክል ዝሰርሕ ዘሎ ዕላማ ድማ ንሱ እዩ ፑቲን ሸለል ክብሎማ ምስ ጀመረ ድማ እንታይ ገብሩ ኣለው ኣብ ውሽጢ ራሻ ገዛውትን ትሕተ ቅርፅን ከተማታትን ክሃርሙ ጀሚሮም ኣለው ነፍሲ ወከፍ ግዜ ሓንቲ ሚሳይል መፅያ ውሽጢ ራሻ ክትሃርም ከላ ግብረ መልሲ ናይ ፑቲን ድማ ኣዝዩ ዝተዓፃፀፈ እዩ ስለዚ እንታይ እቲ ዕላማ ናይቲ ምዕራባዊ ዓለም ክሳብ ሕጂ ኣይነፀረን ኣሎ እዚኣ ናብቲ ካልኣይቲ ናይ ቻይና ካብኡ ዝገድድ ኣርእስቲ ከይሰገርና ከለና እዚኣ ምሳ ትላገበ ያስከንስማ Weapons drills close to Ukraine. Russia's defense ministry says the drills will test its readiness to deploy the weapons. The exercises are taking place in Russia's southern military district. Now that includes parts of Ukraine under Russian occupation. The Kremlin says that the exercises come in response to what it is calling threats by certain Western officials. Russian officials pointed to recent ኣብዚ እዚ ከምዚ ኢሉ ከለኹ ድማ ታክቲካል ሚሳይል ቴስት ክገብር ጀሚሩ ኣሎ ፑቲን ሰራዊት ናይ ራሻ ታክቲካል ሚሳይልስ ወይ ከዓ ታክቲካል ኒኩለራዊ ኣፅዋር ማለት እዩ እዚ ከዓ ናብ ሓደ ድፋዕ ተተኪሶም እቲ ድፋዕ ብምሉእ ክጠፍእ ከም ዝኽእል ማለት እዩ comments by France's president. He said that NATO should not rule out deploying troops to Ukraine. Well, the military analyst Marina Moron joins me now from the Estonian capital Tallinn. It's good to see you again. Talk to us a little bit about what these weapons that Russia is testing, what are they? Good evening, Brent. It's good to be here again. Well, what we have to understand, there is a substantial difference between tactical nuclear weapons and strategic nuclear weapons. So tactical nuclear weapons, or rather warheads, they have a much lower yield. So from 1 kiloton up to about 50. So the destructive power is much less. And then they can be fitted on... سنتها تبل دلا مجمريا تي زبحال زلا أسوار tactical nuclear warhead سياتو لزلا ساتهم دما كابت strategic زبحال أزيو بزعبا nuclear كن زارب كلام مزحت زيتي strategic nuclear use ድማ ከተማታት ክዕኑ ዝኽእል ዝነበረ እዩ እዚ ታክቲካል ዝበሃል ግን ብዝተፈላለየ ባዓቐናቱ ክሃርሞ ዝኽእል ከምኡ ድማ ትሬዲ ዌቭ ጨረርታ ንሱ ዘመሓላልፎ ወንደረት ዘለዎ እዩ ስለዚ እዚ ንዓውደ ኩናት ክንጥቀመሉ ከም ትኽእል እዩ ዝነገር ዘሎ ክሳብ ሕጂ ዝተጠቀመሉ የለን ባት ሕጂ እቲ ኩነታት ብፍላይ ራሻ ወይ ከዓ ፑቲን ዝብሎ ዘሎ እቲ ናይ ኔቶ ምትትታው ጠጠው ተደይሉ ግብረ መልሲ ክቡ ምዃኖም እዩ ዝነግር ዘሎ different missiles that Russia has, for instance, Kalibr missiles or those of the Iskander-M complex, meaning that the range is also limited. So essentially, here we're talking about an exercise of deploying those tactical nuclear weapons, given the much shorter range, in battlefield conditions, rather than what one would expect using international, ICBMs to target the likes of the United States. Marina, why is Vladimir Putin, why is he playing up the nuclear threat now? Well, we have to go back a little bit and remember that from the very beginning of the invasion of Ukraine, Putin has been shaking his nuclear saber, and every single time the West was trying to supply Ukraine with some weapons, Putin would refer to a potential use of nuclear weapons. And I think that has eroded the deterrent power of at least strategic nuclear weapons for Russia.
ሕጂ እንታይ እዩ እቲ ሕቶ ዘሎ እቲ ፑቲን ቀዳማይ ነገር ኒውክለር ማለት ዲተሮንሲ ወይ ከዓ ዝኾነ ፀላኢኻ ምንቅስቃስ ከይገብር መፈራርህን እንተገይሩ ድማ መጥቃዕቲ ብኡ ክትገብሮ ከም ትኽእል ስለዚ ኢንጀነራል ኒውክለር ዝበሃል ፑቲን ንፁር ዝኾነ ፖሊሲ ኣየውፀን እዮም ዝብሉ ሓሶት ንፁር ዝኾነ ፖሊሲ ኣውፅዩ ተዘርጊሑ ከማ ነይሩ ንስኻ እንታይ ዝብል ሰራዊት ናይ ራሻ ሓደ ስትራቴጂክ ስዕረት ወይ ከዓ ሕማቕ ነገር ከጋጥሞ ተጀሚሩ ኒውክለር ክጥቀም ከም ዝኽእል ወይ እውን ንስቃት ናይቲ ሃገር ራሻ ከጋጥም ከሎ ኣብዚ ሕጂ ግን እንታይ እዩ ዘዛርቦ ዘሎ ንፁር ዝኾነ ሬድ ላይን እዩ ዝብል ዘሎ ሰራዊት ናይ ኔቶ ኣብዚ ቦታ ዝካኣቱ የብሉን ብካልእ ዘራርባ ሰራዊት ናይ ኔቶ ዩክሬን ኣትዩ ማለት ሳልሳይ ኩናት ዓለም ብወግዒ ኦፊሻሊ ምኽፋት ማለት እዩ ስለዚ ሳልሳይ ኩናት ዓለም ክጅምር ድሕሪ ፈቒድኩም ኒውክለር ክጥቀም እየ ዝብል ዘሎ ድሮ ኣትዮም ብዝተፈላለየ መንገዲ ኣፅዋሮቶምን ገንዘቦምን ኩሉ ይሂቡ ኣለዉ ነዚ እንተገይርኩም ኒውክለር ጥቀም ኣይበለን እንድሕር ንስኹም ብኣካል ሰራዊትኩም ኢትኹም ክትዋግኡን ጀሚርኩም ብወግዒ ማለት እዩ ደን እቲ ኒውክለር ካ ክጥቀም እየ ይብላ ኣሎ ኒውክለር ኤሮጳ እንታይ ኣለዎም እዩ እኹል ኒውክለር ኣለዎም ድዩ ከምዚ ክሳዕ ክንዚ ዘዕለብጡ ዘለዉ እንድሕር ኢልካ የብሎምን ፈረንሳይ እታ ኒውክለራዊት ሃገር ትበሃል 200 ዘለዋ ዓዲ እንግሊዝ ከማ 200 ኒውክለር ዎርሄድስ ኣለዋ ክልቲኦም 600 ዝኸውን ኣፅዋር ኣለዎም ተን ክልተ ኒውክለራውያን ሃገራት ዝበሃላ ዩክሬን ፍራንስን እየን ራሻ 6,000 ኣለዋ 600 እዚኦም ኩልዎም ከሎ 6,000 ዝኸውን ኣለዋ ሕጂ ድማ ኣብ ከመይ ዝበለ ወታደራዊ ምድላዋትን ድልውነትን ከም ዘላ ምፍላጥ የድሊ ኣሜሪካ ኣለዋ ኣላ እንድያ ትብላ ኣለኻ የስ ኣሜሪካ ኣላ ካብ ኣሜሪካ ዝበዝሕ እውን ኣለዋ ራሻ ስለዚ ምሳኻ መን ኣለዉ ኢራን ኣለዉ ካልኦት መን ኣለዉ ቻይና ኣለዉ ስለዚ there is a lot of ባላንሲንግ ናይቲ ውግእ ክትሪኦ ከለካ ተዓውደ ኩናት ባላንሲንግ ክትሪኦ ከለካ እቲ ሓይሊ ሚዛን ናይ ኣፅዋር ይኹን ናይ ሓይሊ ኣብሲ ናይ ራሻ ወገን እዩ ዝዘዚ ስለምንታይ ከምኡ ቀደም ራሻ ምስ ኣሜሪካ ብፍፁም ክትወዳደር ኣይትኽእል ኢና ንኣምን ነርና ኩሉ ሰብ ከምኡ ኢሉ ዝኣምን ነይሩ ናይ ሆሊውድ ፊልም ምስ ረኣኻ ናይ ኣሜሪካ መፅሓፍቲ ገለገለ ምሰንበብካ ምስ ኣሜሪካ ትወዳደር የለን ንብል ነርና ኖ ማይ ፍሬንድስ ከምኡ እያለን ሎሚ ኣሜሪካ ንሑቲ ክትስዕር ኣይከኣለትን I'm telling you this ንኣፍጋኒስታን ንጣሊባን ምስ ዓርሲ ኢና ድሕሪ 20 ዓመት ውግእ ብረታን ንብረታን ናይ 10 ቢልዮን ዝትመን ኣፅዋራታ ገዲፋ ሃዲማ እያ ወፅያ ንጣሊባን እየ ዝብለኩም ዘለኹ ኒውክለር ዝዓጠቀ ከኑ ጣሊባን ሎሚ ኣፍጋኒስታን ጣሊባን እዮም ማሓድራ ዘሎ 20 ዓመትን ትሪልዮናት ገንዘብን ኢንቨስት ገይራ ነታ ኣፍጋኒስታን ትበሃል ክትቆፃፀር ኣይከኣለትን ካብ ኤርፖርት ነፋሪታ ነቶም ምስ ኣሰርሑ ዝነበረ ኣፍጋን ጉሒፋቶም ካብ ነፋሪና ዘለሉ ከሎ ገዲፋቶም ሃዲማ እያ ወፅያ ሎሚ ጣሊባን ዝበለፀ ኣፅዋር እዩ ዘለዎ ስለምንታይ ናይ ኣሜሪካ ኣፅዋር ስለ ዝሓዘ ኦኬ ካልኣይ ኣብ ቀይሕ ባሕሪ መፅያ ተሃንዲዳ ነፈርታን መራኸብ ኩናታን ኣምፅያ ሑቲ ካብቲ ቦታቲ ከም ትጠፍእ ገይርዋ ኣሎ ስለዚ ኣሜሪካ ሓይሊ የብላን ኣብዚ እዋን እዚ ሕራይ እስከዚኦም ሲዳሓናይ ግዜ ስኢና ትሎም ክትብሉ ትኽእሉ እዮም ፋይን ኣብ ራሻ ኣብ ዩክሬን ከ ኩሉ ዘለዎ ኣፅዋር ስልጠና ገንዘብ ስትራቴጂ ስለያ ሳተላይት ኩሉ ንሳት ራድዮ ኮነስ ዓዲ እንግሊዝ ኤውሮጳ ኣሜሪካ ኩላቶም ሓጊዞም ክሳብ ሕጂ ተዓውደ ኩናትካ እዚ ንሪኦ ዘለና ኢና ኣይኮነን ክስዕሩ ነቲ ቦታኦም እውን ክሕዙ ይከኣሉን ኣሎ ስለዚ እንታይ ማለት እዩ ኣሜሪካ ኣብዚ እዋን እዚ ንራሻ ምስ ኩሉ ሓይልታታ ክትክእል ኣይከኣለትን ቻይና ድማ ኣፅዋር ትባ ይበላ ንራሻ እዚ ብኩሉ ፕሩቭን ዝኾነ ቻይና ዝኾነ ይኹን ወታደራዊ ሓገዝ ኣይገበረትና ኣላ ንራሻ ራሻ ባዕላ እያ ከም ዝኾይና ዘላ ሓገዝ ካብ ኢራን ረኺባ ሓገዝ ካብ ሰሜን ኮርያ ረኺባ ግን ኣገዳሲ ሓገዝ እውን ኣይኮነን ራሻ ብነፍሳያ ንኩላቶም ከምዚ ገይራ ኣብ ጠጠው ኣቢላቶም ዘላ ሕጂ እውን እንተኾነ ብውግእ መፂኦም ኣፅዋር ሒዞም መፂኦም ኔቶ ኣትዩ ንራሻ ክስዕራ ከም ዘይክእል ዳርጋ ኣብ ተመሳሳሊ መረዳእታ ተበፂሑ ኣሎ እዚ ከምዚ ኢሉ እናሃለዎ ከለ ግን እንታይ ገብር ኣለዉ ሰብ ኣሜሪካ እቲ ኩናት ምጅማር እምበር ምውዳእ ከም ዘይብላ ኣብ ዝረኣዩ ሕጂ ፕሊዝ ላይክ ግበሩ let's continue to the next topic now Chinese fighter jets carrying live missiles have been conducting mock strikes around Taiwan. The latest military drills have been described as strong punishment for the separatist acts of Taiwan's independence forces. Taiwan's military has mobilized its forces in response. The maneuver እዚ ታይዋን ዝበሃል ሃገር ኣብዚ ከምፃልኩም እየ ድሓን ንክትፈልጡ እዚ እቲ መራሒ ሓዱሽ መራሒ ናቶም ተገይሩ ዘሎ እዩ ካብ ዩክሬን ተማሂሩ ስጉምቲ ክገብር ክንዲ ስፍትን ንዩክሬን ኣሜሪካ ክሓግዘከ ኢላ ኣበይ ኣብፂሓታ ኣላ እናርኣየ ከሎ ንእሽተይ ደሴት ወሲዱ ኣንፃር ቻይና ምትፍናን ዝፍትን ዘሎ እዩ ራእይዋ ሕጂ ብዚ The Chinese military drills in over a year are taking place around Taiwan. And for the first time, a simulation of a full-scale attack. All as punishment, China says, for Taiwan's increasing efforts to pursue independence. 这也是对台独分裂势力谋独行径的有力惩戒，对外部势力干涉挑衅的严重警告。 The drills taking place for 2 days over May 23rd and 24th. ራይዋ
زيادة تايوان تبهالها تسمياويت أب ب360 ديجري أب تحت تشاينا زلايا كاب تشاينا دما maybe 1 كيلومترات رحيقة زلا ودب دسيت ناي تشاينا بتاريخ أوكي حزبنا تايوان مثلا لو قال مال هو مثلا لو مثلا مالك قلت مالتي أب وش تايوان مش تشاينا كحبر زي اللي زبغالو برجعون لهم سترايقنا يكونن تشاينا بحيلك توزاي تدلني زلا لكن أمريكا أبزو بوتاتيا بليونات جنزب ني وتدراوي معتقنا هذه هاجر تتكمل سلمتاي بقى ستكيما ان تشاينا نخطع انه منتا تشاينا دمالن كانت تكبر لا تشاينا صبوق يرا نزعو دوكينات مزيناتو سلازلا عقمنا امريكا اب يوكرين صبوق يرا رياتو تراي كونتن امريكا نو بحوان كتواقع سقيلات ريالا هايلاك ساب دسنكا نيوكرين محقاس ساب تسن ريو مالو جدا غير مالو بار بزينو ما مالو بنيو بوتين صبوق غيرنا تعودو كينات يسمحوا بزي دما تشاينا حدا سفع زخونه وتحدراوي قدم كمي غير كان كالوت حيلتات بلوك غير كان اصوات تغبريا حجي ግን ሙሉ በሙሉ ነዛ ታይዋን ከመይ ጌርካ ተቋጻራ ወታደራዊ ልምምድ ኣብ ዙርያ ታደሰት ወታደራዊ ልምምድ ይገብርለው እዚ ሃይስት ሌቨል ኦፍ ኤስካሌሽን እዚ ለዓለ ደረጃ እዩ ቻይና ግን ካብዛ ሓሊፍኩም ትገብርዎ የብልኩም በመባልያ ትገብሩ ዘላ ምክንያቱ ሰብዎ ታይዋን ኣብ ኣፍደገያ ዘላ በፍንጫያ ዘላ ነታ ታይዋን ሰላም ክትባውን መኻለ ተኾነ ግን ታይዋን ናይ ኣሜሪካ መጋበርያ ሚሳይላትን ኣጽዋራትን ናይ ኣሜሪካ ነፈርቱ ኩናትን ኣብ ኣፍንጫ ናይ ቻይና ከም ዝመጽእ ይገብር ኣሎ ስለዚ ኣሜሪካ ኣብ ጥቃ ሓንትላ ነፍሳ ዝኻለት ናጻ ዝኾነት ሃገር መን ትበሃል ኩባ ትበሃል ሃገር ኢንዲፐንደንት ናጽነት እያ ኩባ ምስ ራሽያ ተሰማሚዓ ኒኩለር ናይ ራሽያ ኣብ ኩባ ክመጽእ ተኮይኑ ኩባ ክትሃርማ እያ ቅድሚ ሕጂ ኩባ ክራይሲስ ዝበሃል ኣሎ ታሪክ ኣብ ሰባታት ዳርጋ ኦልሞስት ናይ ኒኩለራዊ ውግእ ቀሪብ ነይሩ ስለምንታይ ሕብረት ሶቪየት ኩባ ኣካል ናይ ሕብረት ሶቪየት ወይ ኮሙኒስት ስለ ዝነበረት ኣጽዋር ናይ ሕብረት ሶቪየት ሚሳይላት ናብ ኩባ ክዓቱ ስለ ዝተባሃለ ኣሜሪካ ኣብ ጥቃ ዝኾነ ይኹን ሃገር ናጻ ትኾን ኣይትኹን ኣጽዋር ናይ ካልኦት ሃገራት ኣብ ጥቃ ክመጽእ ኣይደልን እያ ፋይን የስ ሰኪሪቲ ናታ ስጋት ናታ ይስማዕ ክትብል ትኽእል ኢኻ ዋይ ደን ኣብ ኣፍንጫ ናይ ቻይና መጽያ ኣጽዋራት ናታ ክትእቱ ኖርማል ኮይኑ ዝውሰድ ስለዚ ቻይና ድማ ነዚ ኩነታት እዚ ጽቡቅ ገይሮም ሪኦም በማሎም ኣሜሪካ ብቁጠባ ይኹን ወታደራዊ መዚኖሞም ስለ ዘለው የዋፃና ያብ ዝበልዎ እሞ ከዓ ኣሜሪካ እንታይ መርገፂ ናታ ሓንቲ ቻይና እያ ተኣምን ኣሜሪካ ካብ ሰብዓታት ጀሚራ ክሳብ ሎሚ ሓንቲ ቻይና ማለት ታይዋን ኣካል ናይ ቻይና ኢላ እያ ተኣምን ኣሜሪካ ኤርትራ ይኹኑ ዝበፅሕ ሃገራት ናይ ዓለም ታይዋን ኣካል ናይ ቻይና እያ ኢለን እየን ዝኣምና ባቶም ኢለን ኣሚነን ከለዋ ኣጽዋር ኣብ ዝቐረባ ጥራይ ናይ 8 ቢልዮን ዝኸውን ሓገዝ ናይ ወታደራዊ ንታይዋን ክብየ ኢላ ኣላ እንታይ ማለት እዩ ንቻይና ብታይዋን ጌራ ከተጥቅማ እያ ትሓስብ ዘላ but this is not going to happen ቻይና ኦልሬዲ ብዝተፈላለየ መንገዲ ነቲ ኩነታት እና ዓገተታ እያ ትኸድ ዘላ እዚ ድማ ንታይዋን ንቻይና መመሊሱ ምስ ራሽያ ዘቀራርቦም ዘሎ እዚ ምክንያቱ ኣብቲ ሳውስ ቻይና ዝብል ወታደራዊ ምትፍናን ልክዕ ከምቲ ኣብ ዩክሬን ዝገብርዎ ዘሎ ተመሳሳሊ ኩነታት ስለ ንርኢ ዘለና ንቐፅል are happening all around Taiwan, smashing through the country's air defense identification zone and barely stopping short of entering Taiwan's own territorial waters, where Taiwan's Coast Guard is already encountering Chinese vessels. 你的行动将严重破坏台海区域和平、稳定及安全，如执意进入我24海里。انتهينا نريد لنا از برايم مينستر زمرح زلو كنتاتي كم زخون زلو اسكاب زين اسمع هنج. Just days after Taiwan's new president Lai Ching-te took office and called on the mainland to stop making such threats. Let's bring in our Taipei correspondent, Zhou Zonghan. Is there a link between the drills and the new president taking office? Yes, Ben. Just as you mentioned there, China says that this is a strong punishment for the Taiwan independence separatist forces. And just 3 days ago, Taiwan's new president Lai Ching-te talked about Taiwan with its official name as the Republic of China, ROC, as a sovereign and independent country, and is not affiliated with the People's Republic of China, PRC. The words were interpreted by Beijing as Lai Ching-te exposed. Again, ኣብዚ ሕጂ ንሪኦ ዘለና እውን እቲ ኣካይዳ ኣብ መንጎ እዚኦም ክልተ ሓይልታት እዚ ዲሞክራሲዮም ዝበሃሉ ለንቀነ ጥራይ ከማን ኣብቲ ባይቶናቶም ባእሲ ናይ ብጉስጢ ተኸፊቱ ቀኒዩ ኣብቲ ታይዋን ዝበሃል ማለት እዩ እዚ ታይዋን ዝበሃል ኣዝዩ ንእሽተይ ደሴት እዩ ግን ልዕሊ ዓቕሙ ቁጠባዊ ሓይሊ ኣለዎ እሱ ድማ እንታይ እዩ ኣብዚ ሰሚ ኮንዳክተርስ ዝበሃል ቺፕስ ኣብ ኮምፒውተርካ ድዩ ኣብ ቴሌፎንካ ድዩ ኣብ ካልእ ኤሌክትሮኒክስ ኣብ ክሽነኻ ዘሎ ኣብኡ ዝኣቱ ኣብ ዓለም እቲ ዝለዓለ ሓይሊ ዘለዎ ሃገር እዩ እቲ ዝለዓለ ሓይሊ ዘለዎ ሃገር ኣብዚ ናይ ሰሚ ኮንዳክተርስ ታይዋን እዩ ቻይና ድማ ትፈልጥ እያ
at the end of the day ታይዋን ክፋልናታ እዩ ታሪኻዊ ሰነድ ኣለዋ ጭብጥ ኣለዋ ስለዚ እቲ ስትራቴጂክ እቲ እንታይ ንብሎ ዘለና እዚ ሴሚኮንዳክተርስ ድማ ኣሜሪካ የብላን እንድያ ነዚ ናይ ታይዋን ተቆፃፂራ ንታይዋን ምስ ኣገራ ንቻይና እገዳ ክትገብር እያ ትፍትን ዘላ ተደም ሎ እዚ ከዓ ናበይ ገፁ ክምዕብል እዩ ምናልባት እቲ ቻይና ትኽተሎ ዘላ ኤግዛክትሊ ነዚ ኩነታት እዚ ብዙሕ ግዜ ንኩለን ሃገራት ዓለም ቀይሕ መስመርናታ ታይዋን እዩ ኩሉ ግዜ ቻይና ቀይሕ መስመርናታ ታይዋን እዩ ታይዋን ኣካል ናይ ቻይና ምዃኑ ዘይኣምን ሰብ ምስ ዝኾነ ይኹን ዝምድና ክትገብር ኣይደልን እያ Taiwan's independence attempt. So it doesn't just have link between these, but the military drill is coming directly in Lai's new role and speech. How does this compare to previous military posturing from Beijing? Well, from the scope and content of the exercise that has been announced so far, it is the first military exercise based on various stages of armed invasion of Taiwan. And the exercise subjects may include blockade operations with foreign countries and outlying islands, and even offshore island. So, is the Hijit Gabro Zalla ኣካይዳ ናይ ቻይና ማለት እዩ ንኩሉ ዓይነት ዓውደ ኩናት ነታ ሃገረት እያ ነታ ታይዋነት እያ ክቋፀርዋ ኣብ ዝሓስብሉ እንታይ ዓይነት ስጉምቲ ክወስዱ ከም ዝኽእሉ ድሪል ይገብርሎ ድሪል ማለት ዓውደ ኩናት ምግባር ማለት እዩ ግን ፀላይካ ይትኩሰልካን እዩ ስለዚ ልክዕ እቲ ክትገብሮ ትኽእል ስትራቴጂ ውግእ ትሬኒንግ ትገብሮ ማለት እዩ ስለዚ ናይ ብሓቂ ኣሜሪካ ክልተ ዓበይቲ ግንባራት at the same time ክትዋጋያ ትሓስብ ዘላ ንክልተ military superpower ዝኾና economic superpower ዝኾኑ ንክልተ ሓይልታት at the same time ንኽትዋጋዕ እያ ትህቅን ዘላ እዚ ድማ ሓደ ኢምፓየር ሓደ ንግስነት ክወድቕ ከሎ ዘርእዮ ባህሪ እዩ ብተደጋጋሚ ክግለጽ ኢና ንሰምዕ ዘለና የአሜሪካን ኢምፓየር እቲ ናይ ዩኤስ ኢምፓየር ይወድቕ ኣሎ ኣብ ኣጋብ ውድቀቱ ዘርእዮ ባህሪ ምዃኑ ድማ ይንገር ተመሳሳሊ ካብቲ ዜናታት ውፅእ ክንብል ኣብዚያ ክንሰሚዕና ሓንቲ ነገር As an independent state, Irish Prime Minister Simon Harris drew explicit parallels with Palestine. Our message to the free nations of the world was a plea for international parallels with እዞም ሰለስተ መራሕቲ ንሪኦም ፀናሕና ድማ ተመሳሳሊ እቲ ዓውደ ኩናት ዓውደ ፖለቲካ ናይ ዓለምና ክሳዕ ክንደይ ብቕልጡፍ ይቀያየር ከም ዘሎ ናይ ኣየርላንድ ናይ ስፔን ከምኡ ድማ መራሕቲ ናይ ኣየርላንድ ናይ ስፔን ከምኡ ድማ ናይ ኖርዌይ ሰለስቲአን ሃገራት ንፈለስጢን ነታ ፓለስታይን ትበሃል ከም ስቴት ሪኮግናይዝ ክገብርዋ ከም ሃገር ክቕበልዋ ወሲኖም ኣለዉ መግለፂ ናቶም ሂቦም ነቲ ናይ ICC ኢንተርናሽናል ክሪሚናልስ ኮርት ዘውፅኦ ፍርዲ ድማ ከም ዝቕበልዎን ነተንያሁ ኣብ ዓዶም ተመፅኡ ክኣስርዎ ምዃኑን ነጊሮም ኣለዉ እዚኣ ሕጂ ናይ ኣየርላንድ እዮም ንባዕሎም ነዊሕ ቃልሲ ተቃሊሶም ናፅነቶም ካብቶም ዩኬ ዝበሃሉ ዝረኸቡ እዮም ስለዚ ኣብቲ መግለፂ ክቡ ከለዉ ዝተዛረበ እስከ ንስማዕ እዚኣ መሰጅ እዚኣ እዛ መልእኽቲ እዚያ ቫይራል ኮይና Palestine. Our message to the free nations of the world was a plea for international recognition of our independence, emphasizing our distinct national identity, our historical struggle, and our right to self-determination and justice. Today, we use the same language to support the recognition of Palestine as a state. Israel's military action in Gaza has killed more than 30. So, እንታይ ዝብል ዘሎ ብሓፈሻ እቲ ኩነታት ንሪኦ ዘለና እቲ ናይ ቀደም ዝተገበረ ታሪክ ማለት እዩ ንሕና ከም ሃገር ንኽንቀውም ክንደይ ግዜ ንልምን ነርና ዝቕበለና ሲኢና ነርና ሎሚ ድማ ድሕሪ ክንደይ ንሕና ናፅነትና ረኺብና እታ ንዓለም ሙሉ ለሚና ተቐባልነት ንዝሰኣነት ፈለስጢን ንሕና እቲ ቀደም ዝሓለፍናዮ ታሪክ ንኽንደግሞ ንዓ ከም ሃገር ንቕበል ኣለና ብምባል ገሊፆም ሓደ ዓብይ ጽቡቕ ተስፋ ዝህብ ንፈለስጢን ነይሩ እዚ ተመሳሳሊ ኣብ ኖርዌይ ምስ ንኸይድ after the signing of accords designed to strengthen a two-state solution and negotiated እዚ እቲ ኖርዌይ ወይ ከዓ እቲ ኦስሎ ኣኮርድ ዝበሃል ኣብ መንጎ መራሕቲ ናይ እስራኤልን መራሕቲ ናይ ፈለስጢንን ኣብ 67 ቱ ስቴት ሶሉሽን ክልተ ፈለስጢንን እስራኤልን ዝበሃላ ክልተ ጎኒ ጎኒ ዘለዋ ሃገራት ንክኾና ዝተሰማምዑሉ ነይሮም ነዚ ጥሒሶም እዮም ሎሚ እስራኤል ነቲ ፈለስጢን ዝበሃል ኣጥፊኦም ነቶም ህዝቢ ድማ ኣብ ከምዚ ዓይነት ህልቂት ወሲዶሞም ዘለዉ ስለዚ እቲ ሕጊ ናይ ዓለም ጥሒሱ ዝኸይድ ድሌቱ ንዝገብር እተጣቅዕ ዘላ ኣሜሪካ ንኻልኦት ብሕጊ ወይ ከዓ ብስነ ምግባር ንዝኾኑ ሃገራት ግን ብዝገበርዎን ዘይገበርዎና ወንጀለት እገዳ ክተውርድ ድሕር ዘይትብል ሃገር signing of accords designed to strengthen a two-state solution and negotiated in Oslo, Norway's current prime minister said recognizing Palestine would support a peaceful solution after so much violence. Recognition of Palestine will support moderate forces that are retreating in a protracted and cruel conflict. This is an investment in the only solution that can bring lasting peace in the Middle East. So, ናይ ኖርዌይ ድማ ተመሳሳሊ ኣብቲ ዞባቲ ሰላምን ርግኣትን ከተምፅእ ኮይንካ ፈለስጢን ከም ሃገር ጠጠው ክትብል ክትክል ኣለዋ
رجعت كلوات خوين دما نتهاجر كم هاجر كنقبلا كنكلالنا نعنا سيت زراينا نزو بازي مفتاح كنقبرلو تخوينا سوتراي كنقبر زغلنا بلي زاربالو Spanish leader Pedro Sanchez has publicly criticized Israel for its actions in Gaza, the scene he said of a humanitarian catastrophe. If one thing's clear to me is that the Prime Minister Netanyahu has no peace project for Palestine. Fighting the terrorist group Hamas is legitimate and necessary after the events of October 7. But Netanyahu is creating so much pain and so much destruction. زدمانا سبين برايم مينستر يونس دما احنا نقبر زلنا تي نتنياهو زبال برايم مينستر اسرائيل زخوني يكون سلام بلان وي كان فلسطين زخوني يكون بلان يبلون انت فهم قصالن وجن دبدابن كال بلان يبلنا ስለዚህ ዝስጉም ትዝብ ንኽንወስድ ውን ተገዲድና ኢና ነበለ ይዛረብ ኣሎ ዝኻ ሓደ ዓቢ ነጥብ መቐይሮ ኣብቲ ፖለቲካ ናይ ዓለም እዩ ፈለስጢን ድማ ንመጀመርያ ኣብ ሃገራት ኤውሮጳ ተቐባልነት ክትረክብ ጀሚራ ኣላ ካልኦት ሃገራት ናይ ዓለም ድማ ኣብዚ ሓለፈ ኣብ ዩኤን ዝተገበረ ኣብቲ ናይ ጀነራል ኣሰምብሊ ዝተገበረ ልዕሊ 140 ሃገራት ንፈለስጢን ፉል ሜምበር ናይ ዩኤን ንክትከውን ኣድሚፆም ላዮም ኣሜሪካ ኣብቲ ሴኩሪቲ ካውንስል በትናታ ቬቶ ፓወር ጌራ ጠጠው ስለ ዘበለቶ ጥራይ ጠጠው ኢሉ ዘሎ ስለዚ ክሳዕ ክንደይ ኣሜሪካ ተነፂላ ከም ዘላ ብዲፕሎማሲ ብምፍራህን ብእገዳን ጥራይ ትቕፅል ዘላ ሃገር እያ እቲ ንሳቶም ብእገዳን ብራሽያን ከነፅልዎ ብእገዳን ብውግእን ከነፅልዎ ዝሓሰቡ President Vladimir Putin ለንቀነ ዘጋጠመ ድማራ እዩ appreciation for Russia's role, all their love and እዚ ትሪእዎ ዘለኹም ርክብ ንጉስ ናይ ባህሬን ኪንግ ናይ ባህሬን ማለት ድማ ሓደ ካብቲ ዝዓበየ ወታደራዊ ቤዝ ናይ ኣሜሪካ ዘለዎ ሃገር እዩ ምስ ኣሜሪካ ጥቡቕ ዝምድና ዘለዎ እዩ ትኽኢሉ ናብ ራሻ ከይዱ ዝተዛረበት ንጉስ ስምዑ ናይ ብሓቂ ባይ ዘ ወይ እዚ ንጉስ ናይ ባህሬን ቅድሚ ክንደይ ሰዓታት ናይ ኤርትራ እንቋዕ ናብ መዓልቲ ናጽነትኩም ኣብቅዓኩም ዝብል መልእኽቲ ዝሰደደ ቭላድሚር ፑቲን ውን እንቋዕ ናብ መዓልቲ ናጽነትኩም ኣብቅዓኩም ናይ ክልቴና ዝምድና መመሊሱ ክሕይል ዝብል መልእኽቲ ሰዲዱ ከም ዝነበረ ኣብ ካልእ ግዜ ኣብቲ ናይ ድሕሪ ቀትሪ ዝገብሮ ቪድዮ ናተይ ከምፆ ባይ ዘ ወይ ክልቲኦም እዚኦም ኣብዚ ንሪኦም ዘለና ናይ ኤርትራ ውን እንቋዕ ናብ መበል 33 ዓመት ናጽነት ኣብቅዓኩም ኢሎም ኣለዉ ማለት እዩ ንቐፅል ሕጂ እንታይ ኢሉ ተዛሪቡ እዛ ቪድዮ እዚኣ ብጣዕሚ ቫይራል ኮይና ኣላ ስለምንታይ ሓደ ዓቢ መሻርክቲ ናይ ኣሜሪካ ብዛዕባ ቭላድሚር ፑቲን ዝብሎ ዘሎ ስሙ appreciation for Russia's role in cooperation on Arab matters. There was full agreement that we would convene an international peace conference. Russia is the country to ask for support for this conference because Russia plays a vital role. Russia is one of the most influential countries in the world. Another topic is the situation in Gaza. ዝብሎ ዘሎ ነዚ ኣብ ማእከላይ ምብራቅ ዘጋጥም ዘሎ ኩነታት ራሻ ከም ሓንቲ ኣዝያ ኣገዳሲትን ፀላዊትን ሃገር መዕለቢ ክትገብረሉ ትኽእል እያ ራሻ ብተንቅዶ ሓደ ኮንፈረንስ ነቲ ናይ ሃገራት ዓረብ መፍትሒ ልክዕ ከም ቻይናን ራሻን ንኣሜሪካ ገዲፎም ናበይ ገፆም ይፍትንሎ እዞም ሃገራት ዓረብ ኩሎም ከምኡ እዮም ዝገብሩ ዘለዉ ነዛ ንዓመታት ኣብ ልዕሊኦም ከም ቦስ ኮይና ዝርይዋ ዝነበረ ኣሜሪካ ወታደራዊ ኣቕማሪ እሞ ከምዛ ንክዛረበ ፀናሕ ወታደራዊ ኣቕማሪ እሞ ፖለቲካዊ ኣቕማሪ እሞ ቁጠባዊ ኣቕማሪ እሞ ኩሉ ምስ ረኣዩ እቲ ዓቕምናታ ድሮት ምዃኑ ከምቲ ንሳ ትጀሃረሉ ከምዘይኮነን ፈሊጦም ኣሎ ሕማቕ ንምግባር ዓቕሚ ኣለዋ ከተጥሕነካ ከምዘይትኽእል ግን ድሮ ሪኦም ኣሎ ኣብ ዩክሬን ሪኦም ኣሎ ኣብ ካልእ ሪኦም ኣሎ ስለዚ እንታይ ዝብል መደብ እንታይ እዚ ንጉስ ባይ ዘ ወይ ኣብዚያ ቪድዮ ምናልባት ድሕሪት ትህሉ ትኸውን ኣብ ሂወተይ ዝተሓጎስኩላ መዓልቲ ሎሚ እያ the happiest day of my life እያ ምስ ፕሬዚደንት ቭላድሚር ፑቲን ምርካበይ ኢሉ ምርኻበይ እዚ ሓደ ዓቢ ኣብ ነፍሲ ወከፍ ብሊንከን ናይ ኣሜሪካ ሰክረታሪ ስቴት ዲፓርትመንት ሓላፊ ሚኒስትር ብዛት ወፃኢ ኣብዛ ባህሬን ትበሃል ሃገር ሓደ 5 ግዜ ከይድሎ እዚ ኩናት ናይ እስራኤል ካብ ዝጅምር ጥራይ ማይ ሃፒስት ደይ ኢልዎ ኣይፈልጥን እዩ ካልእ ዘረርባ ክሳዕ ክንደይ ዓለም ናብዞም ሃገራት ብሪክስ ዝበሃላ ናብ ቻይና ናብ ራሽያን ሽፍት እናገበሩ ይኸዱ ከም ዘለዉ እዚ ድማ ምቅያር ናይቲ ማልቲፖላሪቲ ዝበሃል ዘሎ ዘግህድ ኩነታት ኢና ንርኢ ዘለና which is really powerful is the situation in Gaza which is painful for us. We want to stop this war, to save their own lives. Hundreds of thousands of people have had to leave their homes. This region is just 40 kilometers long and 12 kilometers wide. Women and children are being attacked. I emphasize that we are talking about innocent people. The position of the Arab League during its summit was unanimous. Well, the meeting started with the King of Bahrain saying that this meeting, Vladimir Putin, and being here today is one of the happiest moments in his life, which really set the tone. We know that this is a very close and friendly relationship. እንታይ ኢና ንርኢ ዘለና ብሓፈሻ እቲ ኣብ ቃዛ ዝግበር ዘሎ ኩነታት እቲ ኣሜሪካ እትኽተሎ ዘላ ፖሊሲ ወላ እኳ እተን ሃገራት ዓረብ ስግኣት ስለ ዘለዎም ኣብ ምስቲ ኣሜሪካ ዝፀጋግዑ እንተመሰሉ ውሽጣዊ ስግኣት ስለ ዘለዎም እምበር ከም ሓደ እስላማውያን ሃገራት ዝመርሑ ዘለዉ ኣብ ልዕሊ ቃዛ ዝወርድ ዘሎ ኣብ ልዕሊ ፈለስጢማውያን ዝወርድ ዘሎ ብፍጹም ክቕበልዎ ኣይክእሉን እዮም
بفصم قبلوا يكونوا تزبد ما يقبلون يفلطيهم زبعت حزب عالم حزب أمريكا ونيقبل يلا اليوم لهم إز جبر زلوا يقبل يلا ግን እቲ ፖለቲካዊ ኢሊት በሃልት መራሒ ፖለቲካ ዘሎ ካብቲ ሪል ላይፍ ካብቲ ሪል ህዝቢ ዲስኮኔክት ስለ ዝኾነ ፍሪ ስቃት ናይ ስልጣን እውን ስለ ዘለዎም እዮም ምስ ኣሜሪካ ፀጋግዑ ዘለው ሓቀኛ ኩነታት ግን ይርይዎ ኣለዉ ኣሜሪካ ሓይሊ ሚዛን ናታ እናወደቐን እናተቐየረን ይኸይድ ከም ዘሎ እናረኣዩ ክኸዱ ከለዉ ብመንፅር ድማ ንሳቶም ምቅያራት ክገብሩ ስትራቴጂያዊ ምቅያራት ክገብሩ ንርኢ ኣለና ማለት something which was reiterated once again. They want to maintain that and they want to build on their relationship, which is why they're discussing cooperation in various fields, trade, the economy, humanitarian area as well. There'll be a cultural exchange, so days of Bahrain in Russia, and in 2025 we'll see a cultural exchange with Russian seasons taking place over in Bahrain. Also, they of course naturally touched upon regional and international issues where they see eye to eye, something which of course we knew from the get-go. We are pleased to express great pride. So እንታይና ንርኢ ዘለና ኣብ መንጎ እዚአን ሃገራት እዚቲ ኣብ ዓለም ሙሉእ ተነፂሉ ዝኾነ ይኹን ሃገር ርክብ ክህልዎ የብሉን ኢሎም ዝሓሰብዎ ፑቲን መመሊሱ ማእከላይ ስቴጅ ቅድሚ እዚ ኩነታት ከማን ከምዚ ዓይነት ክብሪ ነበሮም ፑቲን ክነግረኩም እዚ ናይ ዩክሬን ውግእ ቅድሚ ምጅማሩ እዚ ኩሉ ገዛ ቅድሚ ምግባሩ ፑቲን ክሳዕ ክንዱ ኣብ ኣፍሪካ ፅልዋይ ነበሮን ኣብ ሃገራት ዓረብ እውን ፅልዋይ ነበሮን he was just a normal Russian country እዚ ውግእ ካብ ዝጅምር ዝና ተቐባልነት ፅልዋ ናይ ራሻ ካብ መጠን ንላዕሊ ይደይቡ ናይ ብሓቂ ዝብል ወላቲ ቻይና ምስ ቻይና ዝገብሮ ዘሎ ዕምቆት ናይ ዝምድና ቀደም ነይሩ ከምዚ ሎሚ ኣይኮነን ነይሩ ኣብዘን 2 ዓመታት ዝረኣናዮ ዝምድና ናይ ራሻ ናይ ቻይናን እቲ ናይ ብሪክስ ዕብለላ እቲ ናይ ኩነታት ምቅያር ናይ ጂኦፖለቲካ ምቅያር ብዝቀልጠፈ መንገዲ ነቲ ኩነታት ኣሜሪካ ክትቋፀሮ ብዘይትኽእል መንገዲ ዝቕፅል ዘሎ ባይ ዘ ወይ ኣብዘን 2 ሰሙን ዝኣክል ጥራይ ቻይና ሬከርድ ሌቨል ናይ ኣሜሪካ ዕዳ ዝነበራ ሸይጣቶላ ስለዚ ቦንድ ናይ ኣሜሪካ ትሕዞ ዝነበረት ትሸጠላ እንታይ ማለት እዩ እምነት ኣብ ልዕሊ ኣሜሪካን ኣብ ቁጠባ ናይ ኣሜሪካን ኣብ ዶላር ናይ ኣሜሪካን ከም ዘይብላ ኣብ ክንዱ ንዑሸይታ ወርቂ ትገዛኣላ እዚ እንታይ ማለት እዩ ናይ ኣሜሪካ ዶላር እቲ ናቱ ተቐባልነት ቻይና ድማ ኩሉ ዘለዋ ንግዲ ምስ ልዕሊ 120 ሃገራት ናምበር 1 ትሬዲንግ ፓርትነር ናተን እያ ስለዚ ኣብዘን ሃገራት እዚኣተን ድማ ብዝተኻለ መጠን بخال عينت بكاب دولار وصاي بباطيرانا ናይ ነፍስ ወከፍ ባጤራን ዝገብራ ዘለዋ ወርቂ ደን ክትቀማ ካለ ዓይነት ስዋብ ደን ክትቀማ ዶላር ዘውፀ ንግድን ምግባር ውራይሎም ተታሒዞም ኣለው ኣብዚ ሕጂ ተራኺቦም ዝነበሩ ናይ መወዳእታ ርክብ ኣብ መንጎ ቭላድሚር ፑቲንን ፕሬዚደንት ሺን ድማ ነዚ ኩነታት እዚ ብዝለዓለ ደረጃ ክሰርሕዎ ምዃኖም እዩ ዝንገር ዘሎ ኣብዚ መፅእ ዘሎ 2-3 ኮንፈረንሳት ናይ ብሪክስ ድማ እዚ ኩነታት ብወቅዒ ከም ኣጀንዳ Russia has reportedly found huge oil deposits in Antarctica. This claim was made by the Rosgeo Oil Exploration Company. American European ንኸይሕጎሱ ድማ መሊሱ ራሽያ ሕጂ እውን ተወሳኺ ጋዝን ብዙሕ ዲፖዚት ኣብቲ ኣንታርክቲካ ዝበሃል ሰሜናዊ ክፋል ናይ ዓለምና ብዙሕ ጋዝ ከም ዝረኸበት ይንገር ኣሎ ተወሳኺ መዓት ፀጋታት እዩ ዘለዎ ሕጂ ድማ ተወሳኺ ብዙሕ ፀጋ ንዘለዎ ወስኸሉ ኮይኑ ዘሎ It has raised concern among environmentalists and also in the British Parliament because the alleged discovery are believed ታይብላሎ ኮንሰርን ኣመንጎ ኢንቫይሮንመንታሊስትስ ኣብቶም ናይ ኢንቫይሮንመንት ተገዳስነት ዘለዎም ተመሳሳሊ ሃገራት ናቶም ድማ ዝደለይዎ ዝገብራ ዘለዋ ሃገራት እየን ኣብ ራሽያ ክኾን ከሎ ግን ኢንቫይሮንመንት ዝበሃል ሕቶ ኣሎ እዚ ኩሉ ውግን ቦምባታትን ዝትኮስ ዘሎን ኢንቫይሮንመንት ፅቡቅ እዩ ውግእ ጠጠው ክብል ክንዲ ዝገብሩ እዚኣቶም ዝጥቀምሉ ቋንቋ ናይ ብሓቂ ዘገርም እዩ ኤሮፓ ብጋዝን ብነዳድን ኣብ ትጭነቐሉ ዘላ ፑቲን ድማ መሊሱ ተወሳኺ ፀጋ ናይ ነዳዲ ረኺቡ እዚኣ መሊሳ ነዚ ኤሮፓ ተፀልል to have been made in polar territories claimed by the UK, no less. Let's bring in Shirley Sibon from our news desk. Hello to you, Shirley. These environmental aspects of the news, drilling for oil was banned in Antarctica. Is there a risk to see this precautionary measure overturned? Oh, there's always a risk, although of course there's this 1976. ብሓፈሻ እንታይ እዮም ዝብሉ ዘለዉ ነቲ ነዳዲ ወይ ከዓ ጋዝ ራሽያ ረኺባቱ ዘላ ምስ ዓዲ እንግሊዝ ዩኬ ቴሪቶሪ እውን ዝተሓሓዙ ገለ እዮም ዝብሉ ዘለዉ ብሓፈሻ ነዊሕ ዝኾነ መፅናዕቲ ብዓበይቲ መራኸቢያ ትገብር ዘላ ኣብቲ ቦታ ራሽያ ካልእ ዶኩመንታሪ እውን ሪአ ነይረ ኣፍኮርስ እቲ ቦታ እቲ ብዙሕ ፀጋታት ከም ዘለዎ እዩ ዝንገር ኣብ መወዳእታ ኣሜሪካ እውን ኣብኡ ምትእትታው ክትገብር ብዙሕ እያ ትፍትን ዘላ በቲ ኮይኑ በቲ ግን ንራሽያ እንኳ ሓጎሰኩም ክንብሎም ንደሊ ከም ኩሉ ግዜ ዝበለፀ ትሕዝቶ መሃሪ ትሕዝቶ ካብ ፕሬዚደንት ኢሳያስ ክንወስድ ኢና ብዛዕባ እዚ ጂኦፖለቲክስ ብፍላይ ለትስኪዮ ሓደ ምልክታት እውን ኣሎ ዝገብርዎ ዘለዉ ጌጋታት ብፍላይ ኣብ ኣፍሪቃ ብፍላይ ኣብ ከባቢና ዝዕዘቡ ዝተፈላለዩ ወገናት እውን ኣለዉ ኣብ ምውሳን ደረጃ ግን ቶም ዝውስኑ ናታቶም ሕልሚ ናታቶም ፋንታዝያ ዘለዎም ስለዝኾነ ካብኣቶም ክፅበዩ ትኽእል ነገር የለን ንዓና ብቐጥታ ስለ ጥምተና ወይ ስለ ዝምልከተና ንሃና ጉዳይ ጥራይ ዝምልከተና እሞ ኣይግድሸና ንፃርና ጥራይ ስለ ዝፃብኡ ዘለዉ ኢልና ክንዛረብ ኣይንኽእል ኢና ንዓና ምናልባት ናይ መወዳእታ መስርዕ ኢና ንሕና ንመፅእ
እቶም ቅድም ተጻባእትና ኢሎም ቆይድዎም ወይ ድርትዎም ደልዩ ዓበይቲ እዮም ንሕና ኣብቲ ሊስታን ምናልባት ኣብ መወዳእታ ኢና ንመፅእ ሕጂ ሓፈሻዊ ናይ ማእዝኖም ለውጢ ክመፅእ ክእል እንድሕልካ ዘይሕሰብ ነገር በየናይ መንገዲ ከምኡ ኢሎም ክሓስቡ ክእሉ ይረአየካኒ እዚ ማለት ግን ነቲ ጉዳይ ሰላም ርግኣት ክመፅእ ረሃባዊ ክመፅእ ምእንቲ ኢንስፓይት ኦፍ በንጻር ናታቶም ተቃሊስካ ክትረኽቦ ትኽእል እዚአን ከተረጋግፀን ኣይትኽእልን ኢኻ ብዙሕ ብትምኒት ኣይተረጋግፆ ዋላ ፀሚትካ ምስኣቶም ተዛሪብካ እውን ክትርሞ ትኽእል ባህ ነገር የለን ኣባና ጥራይ ዘይኮነ ከይድካ ንበይኒ ቦታታት ኣብ ምዕራብ ኣፍሪቃ ዘሎ ኩነታት ረኣዮ ኣብ ደቡብ ኣፍሪቃ ዘሎ ኩነታት ረኣዮ ኣብ ሰሜን ዘሎ ረኣይ እዚ ከባቢና ማእከላይ ምብራቅ ዘሎ ረኣዮ ሓደ ብሓደ ምናልባት ኣጋጣሚ እንተተረኺቡ ዋላ ኣብዚ ዞባ ዘሎ እቲ ጂግሶ በይኑ ፋሕፋሕ ኣቢልካ ሪኢኻ መወዳእታ ኣጋጢምካ ተሪኢኻ ዳርጋ ኩሉ ፀገማት ኣብዚ ከባቢና ዘሎ ኣብ ቀይሕ ባሕሪ ቀርኒ ኣፍሪቃ ኣብ ናይል ቤዚን ኣብ ጋልፍ ዘሎ ናታቶም ምትእትታዋትን ዕንደራን ዘምፅኦ ዘሎ ፀገማት እዩ ስለዚ ብድምሩ ክንርኢ እንድሕር ኮይና ንሕና ጎደቦ ንብሎ ነይበርሁድ ንብሎ ብቀረባ ንኩነታትና እውን ዝፀሉ ናይ ኒል ተፋሰስ ኒል ቤዚን ኢና ኣሎ ሆርን ኦፍ ኣፍሪካ ኣሎ ብቐንዱ ቀይሕ ባሕሪ ኣሎ ወሽመጥ ከዓ ኣሎ ጋልፍ ኣሎ እዚኦም ነናሓድሕዶም ተመላልኣቲ ክፍለ ዞባታት እዮም ንሓድሕዶም ዘለዎ ዝምድና ብርግኣት ደረጃ ብልምዓት ደረጃ ተወራራሲ ሓደ ካብቲ ሓደፈ ነፂልካ ክትሪኦ ይትኽእል ሕጂ ንሓንቲ ንበይና ዘርዚርካ ውሽጣዊ ሻጢኣ ክትረኣ ትኽእል ካብቲኣ ከለይቲ ግን ኣይትፈልያና ከምኡ ስለዝኾነ ሕጂ ዜሮ ናብኣቶም ድመፅእ ንሳቶም ዘይዘግዎ የለን ምናልባሽ ወኪላት ናቶም ንኣሽቱን ዓበይትን ክህልዎም ይኽእሉ እዮም ዞባዊ ሓይልታት ኢና ጎብለላት ኢና ድብሉ ንዓታቶም ዘገልግሉ ብተፈላለየ መንገዲ ንክድምሎም ኣለዉ ነቲ ንሳቶም ደልይዎ ከረጋግፁ ምእንቲ ዝሰርሑ ኣብ ውሽጢ ከምዚ ዝኣመሰለ ሕልኽላኽ ዞባውን ዓለማውን ዘበይታውን ለውጥታት ነቲ ኩነታት ከመይ ጌርና ንሪኦ ንኽእል ከመይ ጌርና ነንብቦ ክንፅበዮን ዘይክንፅበዮን እዚአን ምዕባለታት ክመፃያን ዘወፃፅዓና ግን ዝኾነ ዕንቅፋት ዝኾነ ተፃብኦ መኪትና ከነምክኖ ንቅድሚት ከዓ ክንከይድ ክንክእል ኣለና 80 ዓመታት እንታይ ገይሩ ህዝቢ ናይዚ ሃገር እዚኣ ብኣጋጣሚ ይኮነን ኣረጋጊፁ መኪቱ ኣብዚ ሕጂ ዘለዎ ደረጃ በፂሑ ብምንታይ ዓቕሚ ብናይ መን ዘራያት ብናይ ምንታይ ሎጂክ ብምንታይ ብፅንዓቱን ብመስዋዕቱን ዘረጋገፆ ነገር እዩ 80 ዓመታት ሓደ ብሓደ ኢልካ እንድሕር ገምጊምካዮ ጃሃረሉ ነገር ኣይኮነን ግን ናቱ ባህርያት ዘለዎ ፍሉይ ናይ መኸተ ዛንታ እዩ ሓሊፉ ነዚ ሕጂ ክንድርዖ ክንክእል ኣለና ነዚ ክንድርዕ ግን ቀፃሊ ናታቶም ኣተሓሳስባ ናታቶም ስትራቴጂ ናታቶም ዝርዝራዊ ውጥናት ሓደ ብሓደ ክንፈልጦ ክንከታተሎ ግቡእ ስለ ዝኾነ ነዚ ፈሊጥካ ሕጂ ኣብ ግዜ ምናልባት ብከምዚ ዝፀንሑ ዓንዳር ከያይዳ ክንደይ ግዜ ክፀንሑ ክእሉ እዚ ናይ ዩክሬን ንሪኦ ዘለና ኣበያ እንታይ ክዓልብ ይኽእል ኣብ ካልእ ቦታታት ዝፈጥርዎ ዘለዉ ግንባራት ከመይ ገይሮም ክቕፅልዎ እዮም ክድርትዎን ደልዩ ዘለዉ ዓበይትን ንኣሽቱን ሓይልታት ብዓለም ደረጃ እንታይ ፋይዳ ክረኽብሉ እዮም ኣከያይድኦምን ቃና ናይ ኣተሓሳስብኦምን ከይቀየሩ ክቕፅሉ እዮም ኢልካ ሓሲብካ ማለት እዩ ብሓቂ ኣነ ከማይ እንተኮይንኩም he really understands እቲ ኩነታት ከም ከብዲ ኢዱ ገይሩ ኣንቢብዎ እዩ every day ደምፅኦ ዘለኹ ዜና ድማ ኣገለ ክፋል ናይቲ ቪድዮ ናቱ ፅቡቕ መብርሂ ትረኽበሉ ስፔሻል ኣብዚ ናይ ጂኦፖለቲካ ዝኸይድ ዘሎ I haven't seen ክሳዕ ክንዱ ዕምቆ ዘለዎ መረዳእታ ዝህብ መራሒ ከምዚ ገይሩ እቶም ንፈልጦም ዘለና በዓል ጆ ባይደን እንዲኦም ናይ 5 ደቂቕ ዘረባ ንክዛረቡ 10 ግዜ ድጋገዩ the guy really ብጣዕሚ ፅቡቕ ዝኾነ መረዳእታ ኣለዎ ካብኡ ድማ ክንምሃር ምኻልና it's really a good thing ናይ ሎሚ ኣርእስቲ ኣብዚ ክውድየ ላይክ ግበሩ ሰፖርት ግበሩ ደጊመ ርሑስ 1 ዓመት ይግበረልኩም ናበልኩ ርሑስ መዓልትና ፅነት ይግበረልኩም ናበልኩ ምዝያ ገዳሲት ለበዋህ ገጥፈኩም ኣብ ሂወትና ሱር በተኻው ለውጥ ክንገብር ንደልዶ እምበኣር ንደሊ እንተኮይና ነዘን 3 ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንክ ብናፃነት ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትካን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርነት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግፅ ድማ ክጠቕመኩም ይኽእል